نقاح تبرابر ركس كاي تحضر وانجيل أبصره سب يخيرالو نفسي قل سعن زحبرو أتهزو أملاك حقي حشكا نمتاي تقبرو أي تردأ كاني ويتا زبرو عزوز كرستساوي سلامتنا كابزي كاب استوديو سماي تي في يبصحكم اب كل خرنعاتنا عالم بمخان نفنو سماي تي في اتكتاتلو زلوكم زخبركم سمعتي ابزي زحلف قداماي كفال مسكرنتي وت خليل لامبين تخاتاتيلنا نيرنا ابتي قداماي كفال مسكرنتي وت خليل كمي غيرو كاب امنت مسلمنا ناب كرستنا كمون كاب مويا كعس أجري كوت كمز تتصوعن أفتي منفسوي عالم دما بتوم نيز عالم زئة جزأتنا زبلو إليتس نفسو أحلفو كشيت مو أزيو هبوب تتصوعتاي كعس أجر دما كخون بخمي من قدي أدم كمز أقربلون تخطاتي لانيرنا دحرزخ نخليل انتاي أقات إمو يخون أبزي كالأي كفال كنكاتاتلو إنا سناي مكتتال ጋዜጠኛ ኣብዚ ግዜ እዚ ብዙሕ ገንዘብኻ ትኽፈል እኮ ነርካ خليل እወ ኣብዚ ልዓለ ጥርዚ ሙያዊ ህይወት እኮ ነይረ ብዙሕ ገንዘብ ድማ ረክብ ነይረ ብሓቂ ክነግረካ እንተኾይነ ኩዕሶ እግሪ ክቋርፅ ምስ ወሰንኩ ካብ ሓንቲ ናይ ዓረብ ሃገር 3 እጥፊ ደሞዘይ ብምውሳኽ ምስኦም ንኽፃወት ዕድመ መፂኒ ነይሩ ስለዚ ድሕነት ውልቃዊ ውሳኔ እዩ ዝብሎ በዚ ምኽንያት እዩ እቲ ዝነበርኩሉ ቤት ማእሰርቲ ማለት ስጋይ እዚ ስጋዊ ኣተሓሳስባይ እዚ ዓለም እዚኣ ብኸመይ ክትመሓደር ከም ዘለዋ ዝሓስበሉ መንገዲ እዩ ነይሩ ገንዘብ እንተሃሊካ ገዛ ክትገዝእ ትኽእል ትኸውን ዕዳ ገዛን ዕዳ መኪናን እውን ዘይክህልወካ ይኽእል ኸውን በዚ ድማ ምናልባት ኣነ ሃፍታምን ፈሳስኔ ብልጽግኔ ክትብል ትኽእል ኢኻ እቲ ናይ ብሓቂ ብልጽግና ግን ኣበይ እዩ ዘሎ እቲ ሓቀኛ ብልጽግና ነፍስኻ ክትብልጽግ እንከላዩ እቲ ሓቀኛ ብልጽግና ዝበሃል ነፍስኻ ድማ ኣባይ ጥራያ ክትብልጽግ ትኽእል ኢልኒ ጎይታ ኣነ ድማ ዋው ብምባል ኣዝየ ተገሪመ ድሕሪኡ ናብ ፕሬዝደንት ናይታ ዝፃወትላ ከይደ ማዕጾ እናንቀጥቀጥኩ ብምኽሕጓሕ እንታይ ይኽብሎ ብምባል እጭንቕ ነይረ መንፈስ ቅዱስ ድማ ብዛዕባቲ ነቦይ ከም ዘይፈልጡን ኣደይ እውን በይና ከም ዘዕቤትንን ቆልዑ ከለና ድማ ኣደይ ከም ዝሰኣንኩን ደቀይ ድማ እቲ ኣብ ገዛ ዘይርከብ ኣቦ ክኸውን ከም ዘይደልን ኣብ ገዛ ምሳታቶም ክኸውን ከም ዝደልን ንልቡ ክነግሮ ሓሳብ ሃበኒ ነዚ ምስ ነገርኩዎ ድማ ገና ኣፈይ ከይከፈትኩ ንሱ ክበኪ ጀሚሩ ንሱ እውን ኣቦ ከም ዘይነበሮ ነገረኒ በቲ ንደቀይ ክሕግዝ ዘለኒ ባህጊ ተተንኪፉ ድማ ንውዕለይ ሰሪዙ ኣንኮራ ናይ 2 ወርሒ ደሞዝ እውን ሃበኒ ጋዜጠኛ ወእዚ እኮ ፈፂሙ ዘይከኣል ነገር እዩ خليل ወከቶ ዘይከውን ነገር እዩ ግን ንሰባት ዝብሎም ዘለኹ ሕጂ ኣምላኽ ካብ ግብጽ ኸውጻካ ኣይክእልኒ ኢሎም ንዝሓስቡ ሰባት ስምዑኒ ኣምላኽ ንህዝቡ ካብ ግብጽ ኣውጽይዎም ጥራይ ዘይኮነስ ካብ ግብጽ መውጽእ ዝኸውን ገንዘቡን ሂብዎም እዩ ስለዚ ንዓይውን ካብ ኩዕሶ እግሪ ኣውጽይኒ ጥራይ ዘይኮነስ ካብኡ ክወጽእ ደሞዝውን ሂቡኒ እዩ ንሱ ትማልን ሎምን ንዘለዓለም ህያው እዩ ሓደ እዩ ኣይተለወጠን ምእዛዝ ካብ መስዋዕቲ ይበልጽ ሰባት ብዘይ ምእዛዝ ይነብሩ ስለዚ ድማ ኣምላኽ ትማልን ሎምን ንዘለዓለምን ሓደ ምዃኑ ክርእዩ ዘይክእሉ ዘለዉ ኣብ ጀኔቫ ዝነበረኒ ህይወት መጀመርታ ህይወተዩ ክብሎ ክእል ኣብ ኦሪት ዘፍጥረት ኩሉ ነገር ካብ ተቐዳሚት ክሳብ ሻድሸይቲ መዓልቲ እዩ ብኣምላኽ ተፈጢሩ ሕጂ ድማ ጎይታ ዝበለኒ ረእሞ ሕጂ እውን ኣነ ኣብ ህይወትካ ሓድሽ ጅማረ እገብር ኣለኹ ብርሃን ይኹን ከም ዝበልኩ ብርሃን ድማ ከም ዝኾነ ሕጂ ድማ ንህይወትካ መልክዕ እትሕዛ ኣለኹ በለኒ ንሓሳበይን ልበይን የጋጥሙሎ ምክንያቱ ሓሳበይን ልበይን ኣብ ትኽክለኛ ቦታ ምስ ዝኾኑ ስጋ መጺኡ ክፍትነኒ ፈጺሙ ይክእልኒዩ ስጋ ኣይክእልኒዩ ምክንያቱ ኩሉ ነገር
ከም ዝሰኣነ ይፈልጥ እዩ ሰባት ብዛዕባኻ እንታይ ከም ዝሓስቡ ኣይግድሰካን እዩ ኣምላኽ ብዛዕባኻ እንታይ ከም ዝሓስብ ጥራዩ ዘገድሰካ ሰባት ንምሕጓስ ዘይኮነስ ንኣምላኽ ንምሕጓስ ኢኻ እትነብር ጋዜጠኛ ብፍላይ ብዛዕባ እዚ ክሓተካ ምፈተኹ ንኩዕሶ እግሪ ተፍቅሮ ነርካ ኢኻ እቶም ኣብ ጋንታኻ ዝነበሩ ኣዝዮም ዝቐርቡኻ ሰባት እንታይ ይስምዖም ነይሩ ነቲ ውሳነ ክትውስን ከለኻ ምስ ብፆትካ ተመኺርካ ዶ ንዓቶም ብምሕዛንካ ከመይ ተሰሚዐካ ንስኻ ኣዝኻ ንፍዑ ተፃወታ ኢኻ ነርካ ጋንታኻ ንዓኻ ብምስኣና እውን ከም ትጉዳእ ፍሉጥ ነገር እዩ ስለዚ ነዚ ነገር እዚ ብኸመይ ሒዝካዮ ምስ ብፆትካ ዝነበረካ ርክብከ ኣብቲ ናይ መወዳእታ ውሳነ እንታይ ይመስል ኸሊል ኣዝዩ ፅቡቕ ሕቶ እዩ ምክንያቱ ልበይ ብኩሉ መንገድታት ብየሱስ እዩ ተማሪኹ ነይሩ እዚ እውን ፅቡቕ ኣብነት እዩ ምክንያቱ ኣብቲ ናይ ክዳን መቐየሪ ክፍሊ ማለት ድሬሲንግ ሩም እቶም ብፆተይ ተፃወቱ ኩዕሶ መብዛሕትኡ ግዜ እቲ ቅድሚ ምሸት ኣብ ፀልማት ዝገበርዎ ነገራት ቪድዮ እናረኣዩ ይጀሃሩ ነይሮም ኣነ ናብቲ ክፍሊ ምስ ዝኣቱ ግና ነቲ ቪድዮታት ምርኣይ የቋርፁ እቲ ፓስተር መፂኡ ኣቋርፁ እቲ ፓስተር እናበሉ ይፅውዑኒ ነይሮም ስለዚ ንሳቶም ከይተረፈ ኣብ ሂወተይ ለውጢ ከም ዘሎ ይፈልጡ ነይሮም እዮም ስለዚኦም እቲ ፓስተር ብምባል ዝፅውዑኒ ነይሮም ስለዚ ሕጂ ኣብቲ ንተፃወቱ ኩዕሶ እግሪ እንህቦ ኣገልግሎት ከምዚ ዝብሎም ኣብ ናይ ክዳን መቐየሪ ክፍሊ ምስ እትኸውን እቶም ኣብ ፀልማት ዘለዉ ሰባት ኣብ ቅድሚኻ ብዛዕባ ፀታዊ ርክሰት ክዛረቡ ፀገም እንተዘይብሎም ብርሃንካ ኣይበርህን ኣሎ ማለት እዩ ምክንያቱ ብርሃንካ እንተበሪሁ ፀልማት ኣብ ጥቓ ብርሃን ኮይኑ ብዛዕባ ፀልማት ክዛረብ ኣይክእልን እዩ ፍጹም ኣይክእልን እዩ ብርሃንካ እንተበሪሁ ህላወኻ ንፀልማት ከም ዝርብሾ ሰባት ክርእዩ እዮም ፈለማ ኣብቲ መቐየሪ ክፍሊ ይሓዝን ነይረ ኣነ ክመፅእ ከለኹ ስቕ እብሉ ስለ ዝነበሩ ስለምንታይ እዮም ከምዚ ዝገብሩ ዘለዉ ኢለ እጉህ ነይረ ፀኒሑ ግን መንፈስ ቅዱስ ኣይፋልን እቲ ኣብ መንፈሳዊ ዓለም እቶም ኣብ ዙርያኦም ዘለዉ ኣጋንንቲኦም ካብቲ ክፍሊ ክትወፅእ ዝደልዩኻ ዘለዉ በለኒ ኣብ ሞይቱ ዘለዉ ኣካላት ዘለዉ ምዉታት ሰባት እዮም ግን ከዓ ከም ዝሞቱ ኣይፈልጡን እዮም ቅድም ከም ዝበልክዎ ስጋ ቤት ማእሰርቲ እዩ ምክንያቱ ኣብ ቤት ማእሰርቲ ስለ ዘለዉ ናይቶም መናፍስቲ መፃወቲ እዮም ኮይኖም ዘለዉ እቲ ቃል ምስ ስጋን ደምን ዘይኮነስ ምስ መናፍስትን ምስ ገዛእቲ ኣየርን ኢና እንቃለስ እዩ ዝብለና ኣብ ናይ ኩዕሶ እግሪ ናይ ክዳን መቐየሪ ክፍሊ ዘሎ ኩነታት ኣዝዩ ዲያብሎሳዊ እዩ ቅድሚ ንሕቶኻ ምምላሰይ ግን ሓደ ኣብነት ክህበካ ደሊ ብምክንያት ናይ ኣደይ ትሕት ክብል ከም ዘለኒ ዝመሃረትንን ዝሃበትኒ ኣተዓባብያን ኩሉ ግዜ ሮሌክስ ሰዓት ትኹን ብልስቲ መኪና ከቶ ኣይክገዝእኒ እብል ነይረ ግን ናብቲ ክፍሊ ምስ እተኣቱ ብፆትካ ሉዊ ቪቶን ሮሌክስ ወይ ኣድማር ፒገት ሰዓት ክገብሩ ምስ እትሪኦም ኣይገብርኒ ክትብል ፀኒሕካ 1 ወርሒ 2 ወርሒ 3 ወርሒ ፀኒሕካ ብሓንደበት ድማ ንነብስኻ ሮሌክስ ክትገዝእ ትረኽባ ስለምንታይ እንተልካ ምክንያቱ እቲ ኣብ ዙርያኻ ዘሎ ኩነታት ኣዝዩ ሓያልን ፀቕጢ ዘለዎን ስለ ዝኾነ እዩ ሂወተይ ንክርስቶስ ምስ ሃብኩ እቲ ፍልሊ ኣዝየ እሪአዮ ኩሉ ግዜ ናብቲ ክፍሊ ምስ ዝኣቱ ብዛዕባ ዝኾነ ይኹን ዝዛረብዎ ዝነበሩ ዘረባ የቋርፅዎ ነይሮም ሽዑ እቲ ኣባይ ዘሎ ብርሃን ምዃኑ ኣይፈለጥኩን ነይረ የሱስ ግን ብርሃንን ጨውን እዚ ዓለም እዚኣ ምዃንና ነጊርና ኣሎ ሽዑ ሰባት ናባይ እናመፁ ኸሊል ስለምንታይ ተቐይሩ ይብሉን ነይሮም ምክንያቱ ኣነ ነይረ መሪሐ ናብቲ ናይ ለይታዊ ትልሂት ክለባት ዝወስዶም ዝነበርኩ ሕጂ ግን እቲ ዓብይ ለውጢ ይርእይዎ ኣለዉ እንታይ እዩ ዝኸውን ዘሎ ይብሉ ምክንያቱ እቲ ብርሃን ይበርህ ኣሎ ንሳቶም ድማ ሕቶታት ይሓቱ ኣለዉ ትርኢ ኣለኻ ብመንፈስ እንተደኣ ደሊልካ ነቲ ነገር ከተካፍሎምን ካብቲ ዘለውዎ ኣካይዳ ክትመልሶምን ናብ ብርሃንን ከተምፅኦም ትኽእል ኢኻ ነዚ ኩሉ ብምርዳእ ድማ ንየሱስ ክስዕብ ወሲነ ኣብ መወዳእታ ንብፆተይ ብግቡእ ምእንቲ ክምስክረሎም ብዛዕባ ኩዕሶ እግሪ እውን ከፅንዕ ንኩዕሶ እግሪ መን ከም ዝመሃዞን ክመራመር ጀሚረ ስለዚ መፅናዕቲ ምስ ገበርኩ እቲ ኩዕሶ እግሪ ካብቲ ናይ ሮማ ግዝኣትን ካብቶም ናይቲ ግዜ ግላድያተራት ከም ዝቐድሕዎ ክትርኢ ትኽእል ኢኻ ትፈልጥ ዲኻ ንሳቶም ሰባት ምእንቲ ከምልኽዎም ይቃለሱ ነይሮም ክሳብ ሞት ድማ ይዋግኡ ነይሮም ሕጂ ግን ዝተፈላለየ ዓይነት ግላድያተራት ፈጢሮም ኣለዉ እቶም ላዕለዎት ኤሊት
ድማ ካብቲ ናይቲ ስታዲዮም ሓይልን ካብቲ ሰባት ሓደ ዓይነት ናይ ኩዕሶ ጋንታ እናምለኹን እናተባእሱን ዝፈጥርዎ መንፈሳዊ ኩነታት ሓይሊ ይቕበሉ እዮም። ምክንያቱ ወዲ ሰብ ንሓድሕዱ ክፋቐር እምበር ንሓድሕዱ ክወዳደርን ክተሓላለኽን ኣምላኽ ኣይፈጠሮን። እዚ ውፅኢት ውድቀት ኣዳምን ሔዋንን እዩ። ብሰንኪ ሓጢኣት ግን ኩሉ ግዜ በቲ ኣብ ውሽጥና ዘሎ መንፈስ ኣነነትን ትዕቢትን ኣነ ይበልፅ ኣነ ባይ ዓቢ ብምባል ንወዳደርን ንቃለስን ኣለና። እዚ ድማ ተጸራሪ ናይቲ ብሕብረት ስድራ ቤታዊ ፍቕርን ብሓባር ነገራት ምስትምቓርን ዝሓዘ ቀዳማይ ዕላማ መንግስቲ ኣምላኽ እዩ። ስለዚ ነቶም ኸሊል በቲ ዘለካ ናይ ኩዕሶ ርክባት ወደይ ፕሮፌሽናል ኩዕሶ ክትጻወት ክትሕግዘኒ ትኽእልዶ ዝብሉን ወለዲ ኣዴታትን ኣቦታትን ኩሉ ግዜ ዝሓታ ሕቶ ኣላ። ኣምላኽ ንወድኻ ኣብ ኩዕሶ እግሪ ዓለም ምሴናዊ ክኸውን ይደልዩ እንተኾይኑ ብጥንቃቐ ሓቲትካየዶ እንተዘይኮይኑ ግን ነፍሱ ከጥፊ እዩ። ምክንያቱ ናብ ሓደ ሜዳ ጥራይ ዘይኮነስ ናብ ሓደ ክቋጻጽሮ ዘይክእል ነገራት ክገብር ዝደፋፍኦ መንፈሳዊ ኩነታት ኢኻ እትሰዶ ዘለኻ። ኦ ጎይታ መንፈሳዊ ዕንቶም ክፈቶ በጃኻ። ስለዚ ትርዳእ ንኽትህሉ ተስፋ ገብር። ምስ የሱስ ክመላለሴ ክትብል ትፍትን ግን ኣብቲ ናይ ክዳን መቐየሪ ክፍሊ ምስ ኣተኻ ክትገብሮ ዘይትደሊ ነገራት ክትገብር ትርከብ። ኩዕሶ ዘይንጻወት ሰባት ምናልባት ነዚ ክርዳኣና ክብድ ክብል ይኽእል ይኸውን። ጳውሎስ ከምዚ ኢሉ እዩ፣ ነቲ ዝጸልኦ እገብሮ ኣለኹ እምበር ነቲ ዝደልዮ ኣይኮንኩን፣ ዝገብሮ ዘለኹ እሞ ነቲ ዝገብሮ ኣይፈልጦን እየ። ሕጊ መንፈሳዊ ምዃኑ ንፈልጥ ኢና፣ ኣነ ግን ትሕቲ ሓጢኣት እተሸጥኩ ስጋዊ እየ። ሮሜ 7:14-15። እዚ ማለት ጳውሎስ ብመንፈስ ክትነብር ይነግረካ ኣሎ፣ ኩዕሶ እግሪ ግን ብስጋ ክትነብር ይዕድመካ። ኣምላኽ ብመንፈስ ክትመላለስ እዩ ዝሓተካ። ስለዚ ድማ ኣብቲ ነቶም ተጻወትቲ ዝህቦም ትምህርቲ ኣቶም ኣሕዋት ምስ ክርስቶስ ሓደ እንተዘይኮንኩምን ክርስቶስ ኣብ ውሽጥኹም ክነብር እንተዘይፈቒድኩምን ኣዝዩ ከቢድ ክኸውን እዩ ዝብሎም። ነዛ ምስሊ እዚኣ ድማ ነግሮም። መጽሓፍ ቅዱስ ብዛዕባ ሓደ ሃፍታም መንእሰይ ይነግረና። ንሱ ኩሉ ነይርዎ፣ ኩሉ ድማ ዳርጋ ብፍጹም ኣገባብ ይገብር ነይሩ። ንየሱስ ድማ እንታይ ክገብር ኣለኒ ኢሉ ሓቲትዎ። የሱስ ድማ ዘለካ ኩሉ ሽጥካ ሰዓበኒ በሎ። መጽሓፍ ቅዱስ ሓዚኑ ከም ዝኸደ ይነግረና። የሱስ ድማ ንደቂ መዛሙርቱ እዛ ምስሊ እዚኣ ሃቦም። ሃብታም ናብ መንግስቲ ኣምላኽ ካብ ዝኣቱ ገመል ብዓይኒ መርፍቕ ክትሓልፍ ይቐልል በሎም። ኣምላኽ ኣዝዩ ጸጋዊ ስለ ዝኾነ ንሃፍታም ኣይከኣልኒ ክብል ኣይደልየን። ኣነ ግን ኣብቲ ወገን ነይረ እየ። ኩዕሶ እግሪ ኣቋሪፀ ኩሉ ምስኣንኩ መጽሓፍ ቅዱስ ብፍጹም ኣገባብዩ ዝገልጾ ነፍሱ ከድሕና ዝደሊ ከጥፋ እዩ፣ ምእንታይ ነፍሱ ዘጥፋእ ግና ከድሕና እዩ ይብለና። ስለዚ ኩዕሶ እግሪ ብመቁራፀይ ዝሰኣንክዎ ነገር የለን፣ ብንጻር እኳ ደኣ ኩሉ ነገር ይረኺበ። ነዚ ንሰባት ክነግር ከለኹ ኣምላኽ በጃኻ ስጋ ቤት ማእሰርቲ ምዃኑ ኣርእዮም እብል። ስጋ ቤት ማእሰርቲ ምዃኑ ኣርእዮም። ክርስቶስ ኣብኡ እንተዘይሃሊ ድማ ኣብ ቤት ማእሰርቲ ኮይንካ ብመንፈስ ክትነብር ዝከኣል ኣይኮነን። ንሱ ንእሱራት ሓራ ኸውፅኡ መጺኡ ካብ ስጋዊ ቤት ማእሰርቲ ዘይኮነስ ካብዚ ስጋ እዚኡ ሓራ ዘውፅኣካ። እዚ ቤት ማእሰርቲ ስለ ዝኾነ ጋዜጠኛ ሓወይ እዚ ትብሎ ዘለኻ ሰባት ዝተረድእዎ ይመስለኒ። ምክንያቱ ቁርብ ቅልጥፍ ኢልካ እውን ክትዛረብ ስለ ዝጸናሕካ ንወለዲ እትህቦም ምኽሪ እቲ ቆልዓ ንክርስቶስ ሙሉእ ብምሉእ እንተዘይተወፍዩን ነታ ቦታ ናብ ሜዳ ኣገልግሎት ክቕይራ እንተዘይኮይኑን እታ ቦታ ንዑ ሓደገኛ ኢኻ ትብለና ዘለኻ። ኣብ ስፖርት ጥራይ ዘይኮነ ምናልባት ኣብ ምዝንጋዕን ኣብ ካልኦት ዓውድታትን እውን ተመሳሳሊ መስለኒ። ስለዚ ሓደ ሰብ ንክርስቶስ ሙሉእ ብምሉእ እንተዘይተወፍዩ ማእከላይ ማለት ኒውትራል እውን ክኸውን ኣይክእልን እዩ። ኣነ እኮ ኩዕሶ ጥራየ ክጻወት ዝደሊ ዘለኹ ክትብል ኣይትኽእልኒ ኢኻ እያ እታ መልእኽትኻ ሓቀይ ከሊል ልክዕ እዩ። ብልክዕ ንሱ እቲ መልእኽቲ ኣብ መንፈሳዊ ዓለም ማእከላይ ማለት ኒውትራሊቲ ዝበሃል የለን። እቲ ምክንያት ድማ ነዚ ክዛረብ ከለኹ ልበይ ብጓሂ ይምላእ ኣሎ። ምክንያቱ እቲ ዝብለካ ዘለኹ ይስምዓኒ ኣሎ። ኣምላኽ ንዓለም እቲ እንኮ ወዱ በጃ ክሳዕ ዝህብ ክሳዕ ክንዚ ኣፍቀራ ይብለና። ኣምላኽ ፈጣሪ እዛ ኩላ ዓለም ንዓኻ ንምድሓን ዋጋ ክኸፍል ካብ ኣድለዮ፣ ንስኻ ግን ኣብዚ ዓለም እዚኣ ክትነብር ከለኻ ዋጋ ምኽፋል ኣየድልየንን እዩ ክትብል ትደሊ። ሕሰብ እሞ ሓወይ ሓፍተይ ቁርብ ሕልና እሞ ይሃልወና
ዋጋ ክትከፍል ናይ ግድን ይዘለካ ኩሉ ነገር ዋጋ ኣለዎ ኣምላኽ ካብ ናይ ዘለዓለም ሓዊ ንዓና ንምድሓን ዋጋ ከፊል እዩ ሕጂ ድማ ወድኻ ኩዕሶ ክትፃወት ትደልይ ኣለኻ እቶም ኣብ ርእሲ ማለት እቶም ኣብ ላዕለዋይ ደረጃ ዘለዉ ኤሊትስ ዝኸፍልዎ ዋጋ ብሉፃት ተፃወቲ ኩዕሶ እግሪ ዝኸፍልዎ ዋጋ ብሓቂ ትፈልጦ ዶ ብለይቲ እንታይ ክገብሩ ከም ዝሓድሩ ትፈልጥ ዶ ገለ ዝፈልጦም ተፃወቲ ኩዕሶ እግሪ ካብ ዩቲዩብ ዘይኮነስ ገጽ ንገጽ ዝፈልጦም እየ ዝብለካ ዘለኹ ኣብ መቃብር ንሰለስተ መዓልቲ ክድቅሱ ከም ዝተገደዱ ነጊሮምኒ ገሊኦም ድማ ምስ ኣዴታቶም ፆታዊ ርክብ ክገብሩ ተገዲዶም ስለምንታይ ምክንያቱ እቲ ናብዛ ዓለም እዚኣ መእተዊ ዝኾነ ማዕጾ ንምኽፋት ርክሰት ክትገብር ኣለካ ነቲ ማዕጾ ምስ ኣርከስካዮ ድማ እቲ ናብቲ ዝመጽእ ዓለም ዘብፅሓካ ማዕጾ ተዓጽኦ ኣለኻ በዚ ድማ ነፍስኻ ትሸይጥ ኣለኻ ማለት እዩ ስለዚኦም ከምኡ ንኽገብሩ ዝሓትዎም ሰባት ድማ ብገንዘብን ዝናን ሰዲዖም ነዚ ይገብርዎ ኣለዉ ከምኡ ዝገብሩ ተፃወቲ ኩዕሶ ሎሚ ናይ ብሕቲ ነፈርቲ ማለት ፕራይቬት ጀትስ ኣለዎም ብለይቲ ግን ክድቅሱ ይክእሉን እዮም ስለዚ ድማ ኩሉ ግዜ ኣብ ለይታዊ ክለባት ሓሽሽን ኮካይንን ክወስዱ ትሪኦም ምክንያቱ ንዓቶም ካልእ መንገዲ ዕረፍቲ የለን ግን ሃሌሉያ ክብሪ ንኣምላኽ ይኹን ምክንያቱ ተፃወቲ ኩዕሶ እግሪ እዚ መስዋዕቲ እዚ ዝገበሩ ምስ ኣዴታቶምን ዝደቀሱ ብሓይሊ ኢየሱስ ክርስቶስ ግን ተመሊሶም ክድሕኑ ይርኦም ኣለኹ እቲ ንኣልዓዛር ተንስእ ዝበለ ድምፂ ኣብ ቅድሚኡ ክቐውም ዝኽእል ሓጥ ወይ መንፈስ የለን ብደም ኢየሱስ ዘይስበር ውዕል ጸልማት ወይ ኪዳን የለን ሓደ መዓልቲ ምስ ሓደ ተፃዋታይ ኩዕሶ ኣዝዩ ጥልቂ ዝኾነ ዕላል ጌርና ነርና ንሱ ገና ኩዕሶ ፃወት ስለ ዘሎ ኣብዚ እዋን ስሙ ክተቕሶ ይክእልኒ ምስ ተዘራረብና ኸሊል ምስክርነትካ ተኸታቲለዮ ብዙሕ ድማ ተንኪፉኒ ከመይ ኢለ ክወፅእ ክእል በለኒ ኣነ ድማ እንታይ ኢኻ ጌርካ በልክዎ ንሱ ድማ ነቲ ወዲ 5 ወርሒ ዝነበረ ወዱ ክስውእ ከም ዝሓተትዎ ነገረኒ እቲ ኣብ ሆስፒታል ዝነበረ ሰቡን ኣካል ናይቶም ላዕለዎት ኤሊት ስለ ዝነበረ እቲ ህፃን ከም ዘይተወልደ ገይሮም ኣብቲ ፋይል ሰሪዞምዎ ናብቶም ጉጅለ ካልትስ ድማ ኣትዩ ከምቲ ንሕና ደም ኢየሱስ ይሸፍነና እዩ እንብሎ ንሱ ድማ ስም ክረክብ ኢሉ ደም ወዱ ክልከ ተገዲዱ ከምኡ ምስ ገበረ ድማ ስም ረኺቡ ፍሉጥ ተፃዋታይ ኮይኑ ግን ብለይቲ ናብ ዓራቱ ክኸይድ ከሎ ድምፂ እቲ ህፃን እናበኸየ ይሰምዖ ክድቅስ ፈፂሙ ይክእልኒ ንሱ እዚ ኩሉ እናተናዘዘለይ ከሎ ሕጂ መፍትሒኻ ንኢየሱስ ምስ ዓብዩ ኩሉ ሓዲካ ሰዓቦ በልክዎ ንሱ ግን ሓወይ ከሊል እቲ ስጋ ቤት ማእሰርቲ እኮ እዚ ኩሉ ከመይ ገይረ ክሓድጎ ክእል በለኒ ኣነ ድማ እወ እፈልጥ እየ በልክዎ ኣብኡ ድማ እቲ ኣምላኽ ንሃፍታም ናብ መንግስቲ ኣምላኽ ምእታው ከቢድ እዩ ክብል ከሎ ዝነበሮ ልቢ ዝተሰማዓኒ ምክንያቱ እቲ መንእሰይ ኣብ ቅድመይ ኮይኑ እዚ ኩሉ ክሓድጎ ኣይክእልኒ ይብለኒ ነይሩ ኣነ ድማ እታ መንገዲ ምድሓን ትፈልጥ ኣለኻ ድሉ ምስኮንካ ደውለለይ በልክዎ ንሱ ሕጂ ገና ኩዕሶ ይፃወት ኣሎ ነዚ ቪድዮ እዚ ምናልባት እንተሰሚዕዎ ብዛዕባኡ ዝዛረብ ከም ዘለኹ ክፈልጥ እዩ ጋዜጠኛ ስለዚ 5 ወርሒ ክትብል ከለኻ እቲ ቆልዓ ኣብ ማህፀን ዲ ነይሩ ወይስ ካብ ማህፀን ወፃኢ ኸሊል ተወሊዱ እምበር ተወሊዱ 5 ወርሒ ዝገበረ ቆልዓ ካብ ማህፀን ወፃኢ እዩ ተሰዊ እዩ ዝያዳ እቲ ንልበይ ዝሰብር ግን ነዚ ታሪክ እዚ ኣብ ዓዲ እንግሊዝ ንዘለዉ ማሕበረሰብ ክርስቲያናት ክምስክረሎምን ከለኹ እዚ ምስክርነት እዚ ከኣምንዎ ኣዝዩ ከቢድዎም ኣብ ብሉይ ኪዳን ከነንብብ ከለና ሰባት ንመለኽ ጣዖት ህፃናቶም ክስውሉ ከለዉ ንንብብ ኢና እዚ ስርዓት ኣምልኾ ኣብዚ ዘመን እዚ ዘይፍፀም ዘሎ ዝመስሎም ብዙሓት ክርስቲያናት ምህላዎም ብጣዕሚ እዩ ዘሕዝነኒ ምንፃል ጥንሲ ማለት ኣቦርሽን ነቲ ኩሉ ሕግታት ምንፃል ጥንሲ ኣብዚ እዋን ዘውፅዎ ዘለዉ እንታይ ይገብሩ ከም ዘለዉ ይፈልጡ እዮም ምክንያቱ እዚ መስዋዕቲ ህፃናት እዩ ነቲ ሰይጣናዊ ዓለም ደም ህፃናት ይምግብዎ ኣለዉ ነቲ መንፈሶም ይምግብዎ ኣለዉ ነቶም ዝወድቑ መላእኽቶም ይምግብዎም ኣለዉ ከምዚ ብምግባር ምእንቲ ግዝኣቶም ከስፋሕፍሑን ክቕፅሉን ረእሞ ሓንቲ ሃገር ኣብ ዝቐረባ ግዜ ዋንጫ ዓቲራ ግን ክንደይ ዝኣክል ሰብ ከም ዝሞት ኸሪኢኻ ዶ
ክትግምቶ እኳ ዘይትኽእል ብዙሕ ሰብ ሞይቱ ንሳቶም ድማ ከይዶም ዋንጫ ዓቲሮም ሰባት ግን ክርእይዎ ይክእሉን እዮም ብድሕሪ መጋረጃ ዝግበር ዘሎ ነገራት ሓደ ተጻዋታይ ኩዕሶ ሓደ ዓመት ኣቦኡ ሞይቱ እታ ዝቐጸለት ዓመት ድማ ኣዲኡ ሞይታ ኣብታ ትቕጽል ዓመት ድማ ምስ ሓንቲ ዓባይ ኤውሮጳዊት ክለብ ክጽምበር ኮንትራት ፈሪሙ ሰባት ግን እዚ ነገር እዚ ከመይ ከም ዝኾነ ኣይሓቱን እዮም ኣጋጣሚ ጥራሕ እዩ ዝመስሎም ምክንያቱ ኣብ ስጋ ስለ ዘለውን ስጋ ድማ ቤት ማእሰርቲ ስለ ዝኾነን ብሓንጎሎምን ብኣእምሮምን ጥራዮም ዝሓስቡ ነቲ መንፈሳዊ ነገር ግን ኣይርእይዎን ኣይርድእዎን እዮም ኣነ ድማ ኣምላኽ ስለምንታይ በጀኻ ስለምንታይ እዩ ዝኽርእዩ ከም ዘይክእሉ ግለጸለይ በልክዎ ኣምላኽ ድማ ኸሊል ናብ ኦሪት ዘፍጥረት ተመለስ ሽዑ ድማ ክርዳእካ ይበለኒ ናብ ኦሪት ዘፍጥረት ተመሊስ ኸጽንዕ ምጀመርኩ ድማ ኣምላኽ ንኣዳምን ሄዋንን ብመልክዑን ብምስሉን ከም ዝፈጠሮም ንርኢ ንሰብ ብመልክዕና ከም ምስልና ንፍጠር በለ እዚ ኣዝዩ ፍጹም ነበረ ከም ኣምላኽ ሓጢኣት ዘይብሉ ሰብ እግዚኣብሔር ፈጢሩ ድሕሪኡ ግን ኣብ ኦሪት ዘፍጥረት ምዕራፍ 2 ተኸይድና ንሰብ ካብ ሓመድ ምድሪ ገበሮ ይብል ኣነ ድማ ኣምላኽ ክልተ ፍጥረት ዲ ዘሎ ወይስ እንታይ እዩ በልኩ ንሱ ድማ ኸሊል ሕጂ ናብቲ ኣነ ዝብለካ ዘለኹ ትመጽእ ኣለኻ በለኒ መንፈስ ቅዱስ ድማ እዛ ሕቶ እዚኣ ሓተተኒ ኣዳም ቅድሚ እቲ ፍረ ምብልዑ ስለምንታይ ጥራዩ ምዃኑ ዘይፈለጠ ኣነ ድማ ነታ ሕቶ ክደግመለይ ዶ ትኽእል በልክዎ ንሱ ድማ ኣዳም ቅድሚ እቲ ፍረ ምብልዑ ከመይ ኢሉ ጥራይ ምዃኑ ዘይፈለጠ በለኒ ኣነ ድማ ሕራይ ጽቡቕ ሕቶ እዩ ከምኡ ኢለ ሓሲበ እኳ ይፈልጥኒ በልክዎ ንሱ ድማ ምክንያቱ እቲ ስጋዊ ዓይንቶም ተዓጺ ነይሩ ስለዚ ምስ ሞቱ ማለት ነቲ ፍረ ምስ በልዑ ብኣካል ኣይኮኑን ሞይቶም እቲ መንፈሳዊ ዓይንቶም ግን ተዓጺዩ ምስ ኣምላኽ ዝነበሮም ጥቡቕ ሕብረት ማለት ኢንቲሜሲ ንኣምላኽ ይርእይዎ ነይሮም ህላዋ ኣምላኽ ይስምዖም ነይሩ ብመንፈስ ቅዱስ ምስ ኣምላኽ ጥቡቕ ሕብረት ነይሩዎም ምክንያቱ እቲ ስጋ ተዓጺ ነይሩ እቲ ስጋ ዝሞተን ዝተሰቕለን ነበረ ነቲ ፍረ ምስ በልዑ ግን ካብ መንፈስ ናብ ስጋ ዝሰጋገረሉ ኩነታት ማለት ትራንዚሽን ተፈጢሩ ኣብኡ እቲ ስጋዊ ዓይንቲ ተኸፊቱ መጽሓፍ ቅዱስ ብንጹር ከም ዝነግረና ናይ ስጋ ዓይንቶም ተኸፍተሞ ጥራይ ምዃኖም ድማ ፈለጡ ይብለና እዚ ምስግጋር ንጀመረ ድማዩ ጸገምና ዝጅምር ምክንያቱ ነቲ ብተፈጥሮ ክንሪኦ ዘይግብኣና ዝነበረ ነገራት ክንርኢ ጀሚርና ሕጂ ግን እንደገና ምስተወለድና ማለት ቦርን ኤገይን ምስኮና ብሓገዝ መንፈስ ቅዱስ ነቲ ነገራት ክንሪኦ ንኽእል ኢና ነዚ ኩሉ እናፈለጥኩ ሕጂ ንድሕሪ ተመሊሰ ክሪኦ ከለኹ ብዓይነ ስጋ ድማ ኣይኮንኩን ዝሪኦ ዘለኹ ማለት ኣብ ታይላንድ ከለኹ ካብ እስልምና መውፅዐይ ምስ ኢየሱስ ምረኻበይ ኣምላኽ ንሓደ ኣዝዩ ዓብ ዕላማ እጽዋዓንን እደልየንን ከም ዝነበረ እርዳእ እዚ ግን ኣብቲ እዋን ኣየስተውዕለኒ ነይረ ዋው ኣብቲ ከይፈለጥኩኻ ከለኹ ኣብቲ ክጠፍኣሉ ዝኽእል ዝነበርኩ ቦታ ንስኻ ኣብኡ ነርካ ኩሉ ግዜ ኣብኡ ነርካ ምሳይ እብል ኣለኹ